ሰላም ሰላም፣ ከመይ ጸኒሕኩም ተኸታተልቲ ፊልማዊ ቲቪ? ሕጂ ከኣኒ ከምቲ ልሙድ ብዝተፈላለየ መደባት ንዓኹም የዘናግዕን እዩ ይምህርን እዩ ዝበልናዮ መደብ መጺናኩም ኣለና። ምሳና ክትጸንሑ ብኽብሪ ይዕድም። እዚኦም ዓሳ ዝቕብል ከ ፍርጅ ኣለና ድዩ? ነዛ ፍርጅ ድገዝእ ብዛዕባ ኣገዳስነት ፍሪጅ ናይ መንግስትና ምስ ዝኾነ ዓይነት ውዕላት ሃገር ከ ኣለዎ ድዩ? ሰላም ሰላም ክቡራት ተኸታተልቲ ዳዊት ቲቪ፣ ምሳኹም ዘለኹ ሓውኹም ዳዊት እየ። ንሎም መዓልቲ ኸኣ እስከ ብነብሰይ ድየ ዋላ እንታይ እዩ ክርዳእኒ ይክእልን። ኣብዚ ቲክቶክ ዝበሃል ኣፕሊኬሽን ንጥዕናኹም ክትብሉ ብሰሓቕ ንኸይትሓሙ ክትብሉ ዶ ትገድፍዎ ዋላስ ኣሰልችይኩም ኢኹም ምርኣይ ትገድፍዎ? ብኻልእ ምሟት ዝኣበናዮ ህዝቢ ብሰሓቕ ክቐትለና እዩ። እስከ ነዞም ህዝቢ እዚኦም ንርኣዮም። ዓሳ ዝቕብል ከ ፍርጅ ኣለና ድዩ? ነዛ ፍርጅ ድገዝእ ከ መንግስትና ምስ ዝኾነ ዓይነት ውዕላት ሃገር ከ ኣለዎ ድዩ? ፍሪጅ ትዛረብ ዘለኻ ሲ ናይ ብሓቂ ኢኻ ብዛዕባ ፍሪጅ ዝኣቱ ዝወፅእ ብዛዕባ ፍሪጅ ሸጊርካ? ኣብ ኤርትራ ሲ ባፅዕ ኣለና ሕጂ፣ ተረዲእካ ኣሎ? ባሕሪ ኣለና። ኩሉ ሰብ ዓሳ ክበልዕ ደስ ይብለካ እዩ። ንዓይ ንዓኻ ንሰለስቴና ሲ ኩሉ ሰብ ሲ ዓሳታት ክበልዕ ደስ ይብለና። ዓሳ ግን ኣብ ምንታይ ክበልዕ? ኣብ ቁራዕ ኢኹም ክተፅንሑ ወይ ድማ ኣብ ክስታይ ኢኹም ክተፅንሑ? ኣብ ፍርጅ ክተፅንሑ። እዚኦም ዓሳ ዝቕብል ከ ፍርጅ ኣለና ድዩ? ነዛ ፍርጅ ድገዝእ ከ መንግስትና ምስ ዝኾነ ዓይነት ውዕላት ሃገር ከ ኣለዎ ድዩ? ናይ ብሓቂ ዲኻ ትሓትት ዘለኻ ከምዚ ኢልካ ፊሊ? ኣብ ትሑት ተመልስ። እንተለዎ እወ ኣለዎ ኣለዎ፣ ምዚኣ ምዚኣ ኣለዎ ግን ክገዝእ ይከኣል ኢልካ ተዛረብ። ናይ ብሓቂ ዲኻ ብዛዕባ ፍሪጅ ሲ፣ ጽናሕ ምርዓ ፊሊ፣ ብዛዕባ ፍሪጅ ትዛረብ ዘለኻ ሲ ናይ ብሓቂ ዲኻ ብዛዕባ ፍሪጅ ዝኣቱ ዝወፅእ ብዛዕባ ፍሪጅ ሸጊርካ? ናይ ብሓቂ ትዛረብ ኣለኻ? ስምዓኒ፣ ኣነ እብለካ ኣለኹ ሕጂ ከምዚ ሓደ ክልተ ኣብ ኣስመራ ክትኽእል ትኽእል ኢኻ። ኣነ ዝብለካ ዘለኹ ካብ ኤርትራ ኣብ ሙሉእ ዓለም እብለካ ኣለኹ፣ ኣብ ሙሉእ ኤርትራ ሲ ካብ ጫፍ ናብ ጫፍ ነፍሲ ወከፍ ኤርትራዊ ነፍሲ ወከፍ ወዲ ዜጋ ድላዩ ክገብር ድላዩ ክበልዕ ይደሊ። ተረዲእካ? ኣብ ነፍሲ ወከፍ ገገዝኡ ከዓ ፍርጅ ክትኽለሉ ኣለካ። ፍርጅ ተኺልካ ከዓ በቲ ዓሳ ድመፅእ ዝኾነ ዓይነት ንብረት ጌርካ ዲኻ ከዓ መንግስቲ ክትኽለሉ ፍሪጅ? መን ደኣ ክትኽለሉ? ኣብ ገገዛኻ ፍሪጅ ክበካ? እዚ ደይኮነ ክትኽለልካ ሲ ብናይ ዝኾነ ዓይነት ኣህጉራት ኣታ ፊላ ዓርከይ፣ ንስኻ መንግስቲ ተትኾነልናስ ፅቡቕ ምኾነ። እንታ ጅግና፣ ቀፅል እስኪ ከምዚ ዝበለ ክነግረካ ጀሚሩ ክነግረካ፣ እቲ መንግስቲ ኩሉ ከምፅ ኣይክእልን እዩ። ተረዲእካ? እቲ ባይታ ተረዲእካ፣ ጀስት ቀፅል። ሕጂ እንታይ ይባሃል መሲልካ? መልሶ። ኣብ ገገዝኡ ሲ እቱ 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 ፍሪጅ ዘለዎም ሰባት ከም ዘለዉ ትፈልጥ ኢኻ ኣብ ኤርትራ ምሽ? ሓደ ክልተ ይደልኒ ኣነ። ኣነ ሓሳብ ይነግረካ። ኣነ ዝብለካ ዘለኹ ስምዓኒ። ንዓ ሞ ፊሊ፣ ንዓ ሓደ ክልተ ይትበል። ጽናሕ፣ ንዓ ወዲ ሓወቦይ፣ ይሰርሕ ኣሎ ንስኻ ዋላ እንታይ? እሞ ይብለካ ኣለኹ እኮ። እቲ ሃገር ክትምዕብል እንተኾይና ሲ ምስ ካልእ ሃገር ሲ ክስታይ ክህልወና ኣለዎ። ዝኾነ ዓይነት ውዕል፣ ዝኾነ ዓይነት ነገራት። ጽናሕ፣ ወዲ ሰሌ እንታይ ድዩ ኣብ መንጎ እንዳኣተኻኒ እምበር ምስ ፊሊ እኮ ጽቡቕ እኮ። ጽናሕ ወዲ ሰሌ። ኣይትቐበለ ማለት እዩ። ኣብ ነፍሲ ወከፍ ፊሊ፣ እዚ ናይ ፍሪጅ ጉዳይ ካብ ኣምጻኻ ደሓን። ኣነ እኮ ሓሳብ ነይርኒ ኣብ ክሻ ክንገብሮ ነቶም ዓሳ እሞ ኣብኡ ከነዝሕሎም እንዲ ነይሩ መደበይ። ግን ናይ ክሻ ጉዳይ ኣብቂዓ። ሕጂ ደሓን ናብ ተወስታይ ክመልሰካ። እዚ እታ ሃገር ሲ ተኣጊዳ እያ። ስለዚ ፍሪጅ ከተእቱ ይከኣለትን እንድያ እታ ምጉት፣ ሓቀይ? ፍሪጅ ጥራይ ኣይኮነን፣ ብሓፈሻ። ብሓፈሻ ብደሓን ብዙሕ ነገር። ናይ ብሓቂ መጀመርታ እዛ ኣርእስቲ እዚኣ ብዓይኒ ሸለልትነት ክትረአ ዘይግባኣ ብጣዕሚ ኣገዳሲትን ጠቓሚትን ኣርእስቲ እያ። መጀመርታ ናብዞም መንእሰያት ናይ ምስጋና መልእኽተይ ከቕርብ፣ ጸገማትና ብቐሊሉ ተረዲኦም ናብ ፍታሕ ዝጓየዩ መስተውዓልትን በላሕትን መንእሰያት ስለ ዘለዉና ሓጎሰይ ክገልጽ ይፈቱ። ብምቕጻል ኣነ ሓደ ካብቶም ወዲ ሰብ ብህይወት ንኽነብር ኣየር፣ መግቢ፣ ፍሪጅ የድልዮ ዝብሉ ዓይነት ሰባት ኮይነ፣ ከምዚ ክብልዎ ዝጸንሑ ድማ ቮለንተር ዘይኮነ ግዴታ ኣብ ነፍሲ ወከፍ ገዛ ፍሪጅ ክኣቱ ኣለዎ በሃላይ እየ። ስለዚ ኣብ ሓጺር ግዜ ብዝተኻእለ መጠን ናብ ስድራና ፍሪጅ ክንሰድድ ይግባእ። ካልኣይ ምስ ጎረባብቲ ሃገራት ብሰላም ንኽንነብር ድማ ፍሪጃዊ ዝኾነ ሕውነት ክንምስርት ይግብኣና። ፍሪጅ ሓደ ወዲ ሰብ እንተደልዩ ፋርኔሎ እንተደልዩ ደንጎላ የእትወሉ፣ ግን ኣብ ህይወት ኣገዳሲ ባእታ ኮይኑ፣ ከምዚ እዞም ክቡራትን ሕፉራትን ኣሕዋትና ክብልዎ ዝጸንሑ፣ ኣብ ዝሓጸረ ግዜ ነናብ ስድራና ፍሪጅ ክንሰድድ ይግባእ ክብል ይፈቱ። እዚ ወዓል ሕደር ዘድልዮ ጉዳይ ኣይኮነን። ግድን ኣብ ዝሓጸረ ግዜ ግዴታ ኩሉ ሰብ ነናብ ስድርኡ ፍሪጅ ይስደድ እንዳበልኩ ንቐጽል። እወ፣ ኣብቲ ሓሳብ ዝሰማማዕ እየ፣ ብጣዕሚ እየ ዝሰማማዕ ኣብዚ ሓሳብ እዚ ኣነ። ግን ከም ተወሳኺ ኣብ ርእሲ ልቦናኹምሲ፣ ሕጂ ኣነ ከየስተውዓልኩሉ ዝጸናሕኩ ጸገማትና ክትፈትሕ ትኽእል ፍሪጅ ምዃና ዘይምፍላጠይ ይቕሬታ እንዳበልኩ፣ ግን ከም ተወሳኺ፣ ማለት እቶም ስድራና ዓሳ እንዳበልዑ፣ ደሓር ከኣ ደቅና ኣብ ደገ ከይዶም ፍሪጅ ሰዲዶምልና ምባሎም ስለ ዘይተርፍ፣ ከም ተወሳኺ ምስታ ፍሪጅ ቴሌቪዥን ተሰደድናኸ? God have mercy upon us. ከም ሓሳብ እየ፣ ይቕሬታ። ማለት ቴሌቪዥን እንዳረኣኻ ዓሳ ክትበልዕ ጽቡቕ ስለ ዝኾነ ኢለ እየ። ደሓር ከመስግኑና ከለዉ ኸኣ ጽቡቕ ገይሮም የመስግኑና። ፍሪጅ ጥራሕ ሰዲዶም ካብ ምባል፣ ምሳኣ ኸኣ ቴሌቪዥን ወሲኾምላ ኸኣ ብሉና። ስለዚ ከም ሓሳብስ እንታይ ይመስለኩም? እሂን ምሂን ንበሃል እሞ ሓደ ነገር ክንገብር፣ ወይ ፍሪጅ ጥራሕ ክንሰድድ፣ ወይ ከኣ ፍሪጅን ቴሌቪዥንን ከኣ ክንሰድድ። ብዝኾነ ፖለቲካ ሓፍተይ ጽንዓት ይሃብኪ፣ ኣብ ፍሪጅ ወዲቕኪ ክብላ ይፈቱ። ኣይትሰኣኑ ግን፣ ብኻልእ ሙማት ዝኣበናኩም ህዝቢ ብሰሓቕ ድፍእ ከተብሉና ኢኹም። ደሓን ጉዳይ ፍሪጅን ቴሌቪዥንን ቀስ ኢልና ክንመያየጥ እንዲና። እስከ ናብ ኔክስት ቪድዮ ንቐጽል። ኣነ ጃህራ ዘይኮነስ ንጽቡቕ ተስፋ ጥራይሲ ነፍሲ ወከፍ ኤርትራዊ ኣብታ ሃገርሲ ሰለስተ ገዛ ክህልዎ ኣለዎ ዝብል ሕልሚ ትምኒት ኣለኒ። ኣብ ከባቢ ገማግምን ኣብቲ ከበሳታትን በዚ ቆላታትን። ይግበረልና እስከ ወዲ ኣፌ ዓይነይ። ናይ መዓስ እዩ ግን እዚ ዘረባ? እስከ ብዛዕባ እዚ ኣፍልጦ ዘለኩም ኣብ ኮመንት ጸሓፉለይ። ናይ ብሓቂ ደስ ስለ ዝበለትና እያ ናባኹም ኣቕሪበዮ ዘለኹ። አንተማ እዛው ነክሰህ ነው የምትሞተው። እንደውም መቃብር ላይ አፈቀረ ተቀረቀረ ተብሎ ነው የሚጻፍልህ። ዓደይ ዓዲ ኩሉ ዓደየ፣ ዓደየ፣ ዓደይ ዓዲ ተስፋ፣ እፈትዋ እዛ ደርፊ። እፈትዋ። ኩልኻ ናይ ትግራይ ደርፊ ክትሰምዕ ትውዕል፣ ኩልኻ ኣምሓርኛ ደርፊ ክትሰምዕ፣ እቶም ተጋሩ ናይ ኤርትራ ደርፊ ክትሰምዑ ትውዕሉ፣ እቶም ኤርትራውያን ናይ ትግራይ ናይ ኣምሓርኛ ክትሰምዑ ትውዕሉ። ሓቀይ ዶ ኣነ? ሓቅኺ። ኣነ ኩልኻትኩም ክትስዕስዕሉ ከለኹም ደይሕመመኩም ኣነ ክስዕስዐሉ ከለኹ። በጃኺ ግደፊ፣ ከም ናይ ኣድሓነት ኣዋድቓ ብዕራይ ከይትወድቂ። ኣይወድቕን እየ። ኣይወድቕን እየ። ኣይወድቕ። ደርፊ ስለ ዝሰማዕኩ ዝወድቕ? ሰሚዐ። በሉ ክነግረኩም ብትኽ ክትብሉ እዛ ዓደይ ዓዲ ብሽም እዛ ጥዕምቲ ደርፊ እስከ ኩላትና ሳብስክራይብ ዘይገበርና ሳብስክራይብ ንግበር፣ ላይክ፣ ሼር ግበሩ ድማ ናብ ካልኦት ክበጽሕ። ሕጂ እውን ምሳና ጽንሑ። ናትካ ርእ፣ ናትካ ርእ፣ ናይ ሞኒካዊት ካብ ትርኢ ናትካ ርእ። ኣነ ከጨክነካ እየ ኢለካ እየ። ኣብዚ ሶሻል ሚድያ ዘለኻ ኩልኻ ሰብ ተጠቢስካ ንዓይ ትሽትተንን እያ። ክዘናግዕ ዝመፅእ መዘናግዒ እየ ዝጥቀመሉ እዚ። ሆ፣ ገለ ኢለ ስትረስ ገይረ፣ ብፍላይ ትሪና ኣብ ሳልስቲ እየ ዝኣቱ ሕጂ። ኣብ ሳልስቲ ኢንጆይ እየ ዝገብሮ። ኣብ ሳልስቲ፣ ምኽንያቱ ብጎኒ ካልእ ስራሕ ረኺብና ኣለና። ማኔ፣ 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 በብቑሩብ፣ በብቑሩብ ማን እንዳኣከብካ፣ በዚ ብውሽጢ ክስታይካ እንዳገበርካ ቢዝነስ፣ ቢዝነስ። Time is gold. Use. ኣብ ድኳን እንድየ ዘለኹ ሕጂ። እዚ ድኳን በቃ ክሳብ ሰዓት 7 ገለ እዩ ዝኽፈት፣ ሰዓት 7 ተዓጽዩ ኣሎ። ሽዑ ግን እቲ ድኳን ምስ ተዓጸወ፣ ምናልባት ከምዚ ኣብ ዓድናሲ እንጀራ እንተ ደኣ ወዲእኻ፣ ጸብሒ እንተ ወዲእኻስ ካብ ጎረቤት ትልምን። ኣብ በዓል ጀርመን ግን ካብ ጎረቤት ዝኾነ ነገር ክትልምን ስለ ዘይትኽእል፣ ድኳን ከኣ ክዕጸወካ ብምባል እንታይ ይገብሩ? በቃ ከምዚ ትርእይዎ ዘለኹም ኣብቲ ኣፍ ደገ እኮ እዩ፣ በቃ ኣብቲ ኣፍ ደገ። እቲ ምዕባለ ናይ ጀርመን እዩ ሕጂ ክሪኦም ደልየ። ሶሪ ደኣ እምበረይ፣ እዚኣ ነሹ ከይቀየመና። ኣንታ ኣይድቅስን ድዩ? ኣነ ነሽነሽ ዝሪኦ ኩሉ ግዜ ኦንላይን ኣትዩ ከባቢ ሰዓት 4 ናይ ለይቲ ገለ መዓስ እዩ ስራሕ ድኸይድ? ኦ፣ ማራ እዩ ዝገርመኒ። በዚ ኣጋጣሚ ኸኣ ኣዝየ ካብቶም ዘድንቖም ዩቲዩበራት ሓደ እዩ። እዚ ማይክሮፎንስ እትው ኢለዮ ጸኒሐ መስለኒ። ሓቀይ ዶ? ከመይ ኣሎ እቲ ድምጺ? ኣብ ኮመንት ባ ጸሓፉለይ። ርእይቶኹም ኣይፈለየና። ዳይናሶር ብሓዊ ዝተፍኡ ኸኣ ኣብ ኣራብሳ ተራእዮም ኢሎሞ። እዋይ፣ ነዚ ርኢኹም ትኣምኑ እኮ እንድዒ ኣይትህልዉን ትኾኑ። ግን ናይ ብሓቂ ንፉዕ ኤዲተር። ክቡራት ተኸታተልትና፣ ነዚ ይመስል ነይሩ። ትሕዝቶና ብኻልእ መደብ ክሳብ ንራኸብ ጠጥዕሙ። ሕጂ እውን ሳብስክራይብ ዘይገበርኩም ሳብስክራይብ ጌርኩም ኣባላት ናይዛ ቻነል ክትኮኑ ብኽብሪ ይዕድም። ክሳብ ንራኸብ ቻው።